سلام كبران تخطاتلتنا بإنقرب لكم زلنا تخطاتال مدب تعقبو قتلو تسفانايو نلومي ناب حدا فلوتن بدرجة عالم أزدي هبوبن مزنبر أمو زحالفة حدار كل التشحن عسران مالت أما بلسس عمت عدميو كابز عالم نايستفليه برتو أهقراون بروفيشنالن تسواتاي كعسو أقري نايز نبرسب تاريخ يوتو بحتصيرو كاب ويكيبيديا زرخمنا صحف ترجمنا كنقرب لكمينا بخبر زعدم إفرم قدي مكتتالكم إن عدمكم إزي هبوبن أزدي فلوتن ببزحات أفكارت سبورتون بصوتو زفتو تسواتاي كعسو أقر نبر كابلاتين أمريكاويت هاجر أرجنتينايو بغيلو كم مفارق سمانيتات كساب مفارق تسعتات نسوتا كعسو أقري بدرجة عالم سمو عبليلو زنبريو دياغو أرماندو مارادونا أبسالسات كنتي شحنت شعاتمي تنسسان عمة مرتيو لانوس أبتبهال شاف كبابي نايرس ختم أرجنتينا بزغونس بونس آيرس توليدون عبيون ازي بساقاماي اقرو صبق ملكتن ناي مشكع كئلتن زنبرو مارادونا قوموتو حالتيريوم مترون 65 سنتيمتر تراحيو قوموتوم كمتي قطيني لكا تمناي ترقص زبهال أب قداي مارادونا مس مساكا دما حالتيريلكا بتيستا كعسو آير كبانيو آيتبل زبليو كئلتوم مغنياتو قال خابتن زمزقبن زنبرة شطوطات نتيرو بتيستا يدرقمن سلزنبرة تبابنياونيو أم مكسيكو أبشحن شعاتمي تنسمانين شدشتن عمة مرتاب استقايدة ناي ربع فتسامي قطم مارادونا برأسو نزنو حاتون زي شقروتون إيدو حاويسو كم تيستا أبسكي عز علبان نهاقراويت قانتا انجليز كابا سعرز زي شكمنتان شوتو وطرو أب تاريخ تذكاريتيا أب تعلت مارادونا انجليز كلتا قوليو أأتيلا اتا نايتيستا قلع بإيدو كوان تأتواه كمزنا يلومي فوتو فينيش سلزي نبره كمزخوانا تعزاباي دانيا ناي تعلتون نتاشتو أصريقوا كمزفلت بدسيت فوكلاند هاجر انجليزن أرجنتينان كبيد مسحاب سلز نبرنن زلوانن اتا ناي مارادونا قول كم هاجراويت قولن عواتن ترأى بزح بمعكنا زينات زريبلان تصحيف اللانيو نوانج عالم من وصده أبستقايدة ناي فتسامة قطم دما بمارادونا تقلس هاقراويت غانتا أرجنتينا نهاقراويت غانتا جرمن بمسعار وانج عالم عتيريا ازي بورقاوي ولاد زفلت مارادونا نصن بيلانين بحبار نتا ناي مبل عسرا كفل زمن وي ناي 100 عمتات زبولوزو تتصوات عالم التبل كبرن شلماتن كبوقع زخالهم ازي اب تاريخ تتصوات تخعسو اقرا عالمنا اب قول حبوتاس سفرة تتصواتاي كابنو اشتيو ملكت كعسو نيروا ود شمونت عمتن كله كتصوات زرآيو حدا أسلطاني تقريميو بتصواوتون ملكت كعسون ود شمونت عمتيلكا كمزي امنن صوتو ازيخم زمارخون بمقلاص نزيادة زبلت املكت أبسلطانا كمزو وصدو يحبرن كابنا هيصانات غانتا بمفلامن كساب ود 12 عمت كوينو اب غانتا جونيورز زاتون دما بقعتو ان حدري زحقس نيروم اب شحنت شعات 276 اما بل 16 عمتو بروفيشنال تصواتاي غانتا أرجنتينوس جونيورز بمخان اميدا وريدو اب سالساي سمون ناي بروفيشنال تصواتاي مخانو دما قداميتن صبقتن جول بممزغاب سمو كوغلح جميروم ابزا غانتا ابز صنحلن 5 عمتات 167 غزي خسلفن كله 115 جولات دما امزغيبوم بزخا شومون عدميون انا برخخده اما بل 21 عمتو اب شحنت شعات 181 كابتا فلاميت ناي بروفيشنالن زعبيت تونغان تاوصيو بتقوانيتي ب4 مليون دولار نابتا ناي تقوانن حجن هببت غانتا بوكا جونيورز ناي أرجنتينا تسغاغره ايزن حندما اب قدامت مسلافو نبوكا جونيورز بشوتوتات كمتزقب بمغبار اب تعمتتيا تعواتيت وانጫኔ هاغرا كم تخون غبرام نزدما كال سمون هبوبنوتون اب أرجنتينا زعب فصامتات كونه مزاغانتا كلتا عمتات دحري مصواتون هاغرو امنا شحنت 1982 عام تمرت قطم كعسو اقر وانጫ عالم كم تساتف دحر مغبارون كاب هاغرات اوروبا ازي بزح طلبات مصو دحري مززام قطم وانጫ عالم دما بتقوانتي كبروسن بالسبر خفليت مالت ب5 مليون باوند ناب غانتا بارسلونا اسبانيا تسغاغره دحر عام دما مارادونا اب تحتي اسلطاني سيزار مونوتي بمخان
ንጋንቱ ባርሴሎና ሾቶታት ብብዝሒ ኣብ ልዕሊ ካልኦት ጋንታታት ከም ተመዝግብ ብምግባር ኣብታ ዓመት እቲኣ ንጋንታታት ሪያል ማድሪድን ቢልባኦን ብምስዓር ዋንጫ ሱፐር ሊግ እስጳኛን ዋንጫ ንጉስ ኮፓ ዴል ሬይን ከም ተዓትር ኣብ ምግባራ ዓቢ ኣበርክቶ ገይሩ እዩ። ብፍላይ ኣብ ሜዳ ሳንቲያጎ ቤርናቡ ንተጻዋታይን ቦርቴርን ኣሽኪዑ ነታ ኩዕሶ ኣብ መስመር ደው ኣቢሉ ልክዕ ከም ናይ ኮረርና ኤርትራ ተኸላኻላይ ብናህሪ ከውፃእ ምስ መጸ ምስ ሰኪዐት ትንክፍ ኣቢሉ ዘመዝገባ ጎል ዋላ ብደገፍቲ ናይ ማድሪድ ክድነቕን ጣቕዒት ከውሕዝሉን ዝገበረ እዩ ማራዶና። እዚ ፍሉይ ክእለት ናይ ኩዕሶ እግሪ ከም ህያብ ካብ ፈጣሪ ዝተዋህበ እዩ ዝበሃል ማራዶና ምስ ኩሉ ክእለቱ ጠባዩ ቀጢኒ ነይሩ፣ ጸቢብ እውን ዓቕሉ። ድሕሪ ዋንጫ ምውሳዱ ኣብ ዝቐጸለ ግጥማት ማራዶና ንሰለስተ ዋርሕ ብሰንኪ መስበርትን ሕማምን ካብ ጸወታ ተኣልየ። ብዙሓት ድማ ክቐንኡሉ ጀመሩ። ብፍላይ ጋንቱ ባርሴሎናን ጋንታ ቢልባኦን ኣብ ዝገጥማሉ ዝነበረ እዋን ተጻወቲ ቢልባኦ ንማራዶና ብጎነፅን ፋውልን ብምስባርን ከም ዘይጸዋት ብምግባሮምን ማራዶና ክጸወሮ ይከኣለን። ኣብ ርእሲኡ እውን ደገፍቲ አንጻር ጋንቱ ዓለታዊ ጸርፊ ጸርፎ ስለ ዝነበሩ ንሱ እውን ኣብ ሜዳ ክዕገርግር ጀመረ። እቲ 100,000 ተዓዘብትን ንጉስ ናይታ ሃገርን ዝርእይዎ ዝነበረ ጸወታ ድማ ዘሕዝን ኮነ። ተጻወቲ ክተሃራረሙን ሕድሕዶም ክሰሃሃሉን ጀመሩ። ማራዶና እውን ምስ ባርሴሎና ክቕጽል ከም ዘይክእል ርዱእ ስለ ዝነበረ ሸዓ ኣካየድቲ ናይታ ጋንታ ሽዑውን ሪካርድ ብዝሰበረ ዋጋ ብኣስታት 7 ሚልዮን ፓውንድ ናብ ኢጣልያዊት ክለብ ጋንታ ናፖሊ ተሰጋገረ። ማራዶና ምስ ባርሴሎና ኣብ ጸንሓሉ ሓጺር እዋን ዝተጻወተን ግጥማት 58 ኮይነን ነታ ጋንታ ድማ 38 ጎል ኣግዚምዋ ይግዒዙ። ህይወት ጋንታ ናፖሊ ከመይ ረኸቦ? ኣብ 1984 ዓመተ ምህረት ኣብ ኢጣልያ ከተማ ናፕልስ ምስ ኣተወ 75,000 ደገፍቲ ጋንታ ናፖሊ መድሕን ጋንታ መጺና ብምባል ድሙቕ ኣቀባብላ ገይሮምሉ። ኣብ ጋንታ ናፖሊ ድማ ማራዶና ብቕዓቱን ተፈላጥነቱን ኣብ መላእ ዓለም ጥርዚ ዝበጽሐ። ኣብታ ጋንታ ኣዝዩ ፍቱው ኣብ ርእሲ ምንባሩ ብወገኑ እታ ጋንታ በጺሓቶ ዘይትፈልጥ ጥርዚ ብቕዓትን ደረጃን ንኽትሓኩር ዓብ እጃም ገበረ። ከምቲ ደገፍቲ ናይታ ጋንታ ዝብልዎ ድማ መድሕን ናይ ናፖሊ ኮይኑ እታ ጋንታ ብድሕሪኡ እውን ዋንጫ ናይ ሴሪኤ ከም ተዓትር ገበራ። እቲ ብጁቬንቱስ ኤሲ ሚላንን ኢንተር ሚላንን ተባሒቱ ዝነበረ ጸብለልታ ጸወታ ዓዲ ጣልያን ከዓ ብመሪሕነት ማራዶና ናፖሊ ገላበጠቶን ስም ጋንታ ናፖሊ ዓዘዘን። ደቅታ ከተማኻ ሓበኖም ጥርዚ ብምብጽሑ ንደቂ ጁቬንቱስን ሚላኖን ከባጭውሎም ተራእዩ። ብፍላይ ኣብታ ዋንጫ ዝወሰዱላ ዓመት ካብ ኩቱር ሓጎስ ንሰሙን መመላእታ ኣብታ ከተማ ፌስታ ቀነየ። ናፖሊ ጅግና ተጻዋታይ ብምርካባ ደጊማ ዋንጫ ሴሪኤ ክትዓትር 2 ግዜ ኣብ ቅድሚት ክስራዕ፣ ዋንጫ ኣውሮጳ ሓንሳብ ክትውንን፣ ዋንጫ ሱፐር ሊግ ኢጣልያ ክትጭብጦ፣ ኮፓ ኢጣልያ ክትውንን፣ ከምኡውን ሓያሎ ግዜ ኣብ ካልኣይ ደረጃ ከም ትወጽእ ብምግባር ጋንታ ናፖሊ ምስ ጋንታ ሃገራት ጥራሕ ዘይኮነ ምስ ቡርታዓት ክለባት ሃገራት ኣውሮጳ ክትስራዕን ተፈራሒት ክትከውንን ኣኽኢልዋ እዩ ማራዶና። እዚ ቁጽሪ 10 ማልያ ለቢሱ ዝጻወት ማራዶና ክሳብ 2000 ዓመተ ምህረት ካብታ ጋንታ ብጥሮታ ዝሰናበት ነታ ጋንታ ብስሙ 115 ጎል ኣመዝጊብላ እዩ። እዚ ብዙሕ ሸቶታት ክሳብ ኣብ 2017 ብናይ ናፖሊ ተጻዋታይ ማሬክ ሃምሲክ ዝስበር ክብረ ወሰን ዝሓዘ ብዙሕ ጎል ኣብ ናፖሊ ነይሩ። እዚ ንክለብ ናፖሊ ዓቢ ውዕል ዝፈጸመላ ማራዶና ንሳ ብወገና ማራዶና ኣብ ሕዳር 2020 ካብዛ ዓለም ብሞት ምስ ተሰናበተ ንኽብሩን ዝንኡን ጻሙኡን ክትብል ኣብ ከተማ ናፖሊ ንዝርከብ ዓብ ስታድየም ናይታ ክለብ ስታድየም ዲያጎ ኣርማንዶ ማራዶና ተባሂሉ ከም ዝጽዋዕ ገይራተያ። ማራዶና ንሃገራዊት ጋንቱኡን ብዘይካ ዋንጫ ዓለም ኣብ ካልእ ፍሉጥ ኣህጉራዊ ግጥማት ዓወትን ጸብለልታን ንኽትጎናጸፍ ኣኽኢልዋ እዩ። ማራዶና ካብ 1982 ክሳብ 1994 ኣብ 4 እዋናት ዝተጻወተ ኮይኑ ኣብታ ሓንቲ ምስ ሃገሩ ዋንጫ ናይ ዓለም ክዓትር እንከሎ ኣብታ ካልአይቲ ድማ ብኻልኣይ ደረጃ ሃገሩ ተሰላሚት ብሩር መዳልያ ከም እትኸውን ዝገበረ ሁርኩት ተጻዋታይ ነይሮም። ብዘይካዚ ኣብ ግጥም ዋንጫ ዓለም ትሕቲ 20 ዓመትን ኣብ በዓቢኡ ግጥም ዋንጫ ዓለምን ኣብ ዓለም ካብ ዝተራእዩ ተጻወትቲ ኩዕሶ እግሪ ኣብ ክልቲኡ ዓይነታት ጸወታ
ወርቃዊት ኩዕሶ ማለት ጎልደን ቦል ከዓትሩ ዝኸኣሉ ማራዶናን መስን ጥራሕዮም ክሳብ ሕጂ እቲ ዝገርም ድማ ክልቲኣቶም ደቂ ኣርጀንቲና ምዃኖም እዮም ማራዶና ብደረጃ ሃገሩ ኣህጉሩን ዓለምን ብጠቕላላ ከም ተጻዋታይ 50 ሽልማታት ካብ ዝተፈላለየ ኣካላት ክዓትር እንከሎ 11 ዋናጭ ድማ ነተን ዝተጻወተለን ጋንታታት ኣዕቲርዎን እዮም ብዘይካዝ ማራዶና ጎኒ ጎኒ ጸወቱ ካብ 1994 ጀሚሩ ጋንታታት ዘሰልጥን ነይሩ ክሳብ እታ ዕለቱ ዝሓለፈትላ ድማ ኣብ ውሽጢ ርብዕ ዘመን ከመሰልጣኒ ኣብ ሃገሩን ኣብ ሃገራት ዓለምን እንተላይ ንሃገራዊት ጋንታ ኣርጀንቲና ሓዊስካ ኣብ 7 ክለባት ከመሰልጣኒ ኮይኑ ሰሪሑ 106 ዓለምለኻዊ ግጥማት ከካይድ እንከሎ ኣብዚ 42 ሾቶታት ኣመዝጊቡ ብውልቁ ኣብ ዝጻወተለን ዝነበረ ከም ኣርጀንቲኖስ ጁኒየርስ ቦካ ጁኒየርስ ባርሴሎና ናፖሊ ሴቪያ ኒውዌልስ ኦልድ ቦይስን ዝኣመሰላ ክለባት ኣብ 598 ግጥማት ክሳተፍ እንከሎ ብድምርካ 310 ጎላት ተመዝጊቦም ማራዶና ጎኒ ጎኒ ህቡብነቱን መንፈዓቱን ኣብ ጸወታ ኩዕሶ እግሪ ምስ ቀጢን ጠባዩ ተተሓሒዙ ዝለመዶ ሕማቕ ዓመል ነይርዎ እዩ ሓሽሽ ኮካይን ከም ልምዲ ብብዝሒ ይወስድ ብምንባሩን ምስ ጉጅለታት ናይ ቁማርን ሓሽሽን ርክባት ስለ ዝነበሮን ነቲ እወንታዊ ጎኑ ኣብ ገለ እዋን የጸልሙቶ ነይሩ እዩ ካብ 1983 ዓመተ ምህረት ጀሚሩ ኮካይን ይወስድን ከም ወልፊ ከም ዝኾነን ዝንገረሉ ብሰንክስ ድማ ብዙሕ ካብ እወንታዊ ጎኑ ይሃስስ ነይሩ ኣውራ ድማ ጥዕንኡ ወላዲኡ ቅድምናቱ ሞት ቅድሚ 5 ዓመታት ማለት ኣብ 2015 ኣብ መበል 87 ዓመት ዕድሚኡ ክመውት እንከሎ ኣዲኡ ድማ ኣብ መበል 81 ዓመት ዕድሚያ ኣብ 2011 ይዓሪፋ ማራዶና ግን ብሰንኪ ናይ ኮካይንን መስተን ካልእ ዘይውርዙ ኣካይዳን ጥዕንኡ ክዘናበልን ከቢድ ሕማም ልቢ ክሓድሮን ስለ ዝኸኣለ ኣብ መበል 60 ዓመት ዕድሚኡ ዳርጋ ጥቓ ወለዱ ደድሕሪኦም ስዒቡ ማራዶና ካብታ ናይ ነዊሕ እዋን ኣፍቃሪቱን ኣብ 1989 ዝተመርዓዋን በዓልቲ ቤቱ ክልተ ዋልድ ክወልድ እንከሎ ሓንቲ ካብ ዘንደቁ ንገለ እዋን ሰይትፍሉጥ ተጻዋታይ ኩዕሶ እግሪ ሰርጂዮ ኣጉዌሮ ዝነበረት እዩ ንሳ ድማ ካብ ሰርጂዮ ኣጉዌሮ ወሊድያ ብዘይካዘን ክልተ ደቁ ካብ ሓንቲ ዜጋ ኢጣልያ ኣብ ኢጣልያ ማለት እዩ ኣብ ናፖሊ ኣብ 1986 ዝወለዶን ሕጂ ኣብ ሃገሩ ኢጣልያ ከም ፕሮፌሽናል ተጻዋታይ ዘሎን ዲያጎ ሲኞራ ዝበሃል ወዲ እውን ኣለዎ ምስ በዓልቲ ቤቱ ድሕሪ ናይ 15 ዓመታት ሓዳር ብፍትሕ ክፈላለን ከሎ ምስ ሓያሎ ደቁ ዝኣኽላ ዋልድ ይዘውርን ንገለ እዋናት ምስኣተን ይነብር ምንባሩን ድማ ይውረየሉ እዚ ወርቃዊ እጋር ዝነበረኦ ዲያጎ ኣርማንዶ ማራዶና ክሳብ ሕጂ ካብ ዝተራእዩ ዝነኣዱ ከም ፔለ ዝኣመሰሉ ተጻወቲ ዝስራዕን ብገለ እውን መወዳድርቲ ዘይተረኽቦ በዓል ፍሉይ ህያብ ዝበሃልን ተዘካሪ ህቡብ ፍቱ ኣብ ስፖርትን ምንባር እዩ ዝፍለጥ እዚ ወድሓንኩም ክቡራትን ክቡራንን ተኸታተልትና ንሎሚ ኣብ ታሪኽ ህይወት ህቡብን በዓል ፍሉይ ክእለትን ተጻዋታይ ኩዕሶ እግሪ ማራዶና ዘተኮረ ትሕዝቶና ኣብዚ ፈጺምና ኣሎና ኣብዚ መጽእ ግዜ ብኻልእ ትሕዝቶ ክንራኸብ ኢና ሰሰናይ በብዘለናዮ ንኹላትና እናበልኩ ፋንወኩም ሰላም ወሰናይ